Follow and subscribe for more videos. ኣብ ዋትስኣፕ ሜሴጅ ክንፅሓፍ ከለና ጌጋ ሜሴጅ ምስ ንሰድድ ነቲ ሙሉእ ሜሴጅ ደምሲስና ከም ብሓድሽ ካብ ንፅሑፎ ከመይ ጌርና ነታ ኣቐዲምና ሰደድናዮ ሜሴጅ ነመዓራርዮ ኣብዛ ቪድዮ ክንርኢ ኢና። መጀመርያ ታይና ክንገብር ሜሴጅና ክንሰርሕ ንኣብነት ናብዚ ክሰድድ ኣለኹ እንዳፅሓፍኩ ከለኹ ከይተረዳእኒ ከም ዝሰድድ ኣለኹ ንብል ሰንድ ኢለይ ኣለኹ ድሓር ካብ ዝድምስሶ ማለት እዩ እንታይ ገብረ ኣብዚኣ ሰድክዋ ሜሴጅ ጠዊቐያ ትንክብል እየ ድሓር ኣብዛ ላዕሊ ዘላ 3 ነጥቢ ኣብኣ ክጥውቀ ድሕሪ ኣብዛ ኤዲት ይጥወቕ ድሕሪ ከም ዝብል ምስ መፃኒ ነዚ ተጋጊየ ሰድክዎ ሜሴጅ ከምዚ ገይረ ሰደየ ማለት እዩ ነታ ሜሴጅ ኣቐዲመ ሰድክዋ ከይደምሰስኩ ንዓ ኣብኣ ከለኹ ኣመዓራርየ ሰድያ ማለት እዩ ሞባይልኩም ኣብዚ ምስ ጠወቕኩም ኤዲት እቲ ኣብዚ ምስ ጠወቕኩም እዚ ኤዲት ዝብል እንተደኣ ተዘይመፂኩም ዋትስኣፕኩም ኣብዴት ግበርዋ